ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኖርወይ ክርስቲያን ሳንድ ኣብ መንጎ ኤርትራውያን ኣጋጢሙ ዘሎ ግጭት ብዝምልከት ብማዕከናት ኖርወይን ብፖሊስ ኖርወይን ወፂኡ ዘሎ ሓበሬታታትን ዘጋጠመ ብዝምልከት ወፂኡ ዘሎ ዜናን፣ ኣብ ቀይሕ ባሕሪ እስራኤል ብመንገዲ ነፋሪት ውግኣ ክተጥቅዕ ዝመጸት ድሮን ኣውዲቓ ምህላዋ ምግላጻን፣ ሩስያ ንቀዳማይ ሚኒስተር እታ ሃገር ነበር ተለኣኣኺ ሓይልታት ደገ ብምባል ኣብ ዝርዝር ምእታዋን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብቐዳም ምሸት 25 ሕዳር 2023 ኣብ ሃገረ ኖርወይ ከተማ ክርስቲያን ሳንድ ብዝርከብ ማሕበር ኤርትራውያን ዝተዳለወ መደብ ብሰንኪ ዝተፈጥረ ዕግርግር ፖሊስ እታ ከተማ ነቲ መደብ ክስርዞን ነቲ ዝተፈጥረ ኩነታት ድማ ኣብ ትሕቲ ቁጽጽር ንኸእቱ ካብ ካልእ ከባቢታት ከይተረፈ ሓገዝ ናይ ተወሰኽቲ ኣባላት ፖሊስ ክጽውዕ ከም ዝተገደደ ተገሊጹ። ፖሊስ ናይታ ከተማ ኣውፂኡ ኣብ ዘሎ መግለጺ ምስቲ ፍጻመ ብዘተኣሳሰር ርጉጽ ዝኾነ ሓበሬታ ክትረክብ ሕጂ እውን ኣጸጋሚ እንተኾነ ኣብ ክርስቲያን ሳንድ ብሓደ ኤርትራዊ ማሕበር ዝተዳለወ መደብ ደው ንምባል ድሌት ሒዞም ካብ ካልኦት ከተማታት ኖርወይ ናብ ክርስቲያን ሳንድ ሓያሎ ኤርትራውያን መጺኦም ድሕሪ ምባል ፖሊስ እቲ ፍጻመ ንጸጥታ ህይወትን ጥዕናን ሓደጋ ክኸትል ይኽእል እዩ ዝብል መደምደምታ ድሕሪ ምብጽሑ እቲ መደብ ክቋረጽ ከም ዝገበረ ክገልጽ እንከሎ ክሳብ ሕጂ ድማ በቲ ፍጻመ ዝተጎድአ ኣለዉ ድዮም የለውን ንጹር ከም ዘይኮነ ዘሎ ተገሊጹ። ፖሊስ ብተወሳኺ ኣብቲ ዘርጊሕዎ ዘሎ ሓበሬታ እቲ መደብ ኣብ ምድላዋት እንከሎ ብዛዕባ እቶም ነቲ መደብ ንምቁራጽ ካብ ካልእ ከባቢታት ናይታ ሃገር ናብታ ከተማ ዝመጹ ሓበሬታ ብምርካቡ ንዝኾነ ይኹን ከጋጥም ዝኽእል ጎንጺ ንምክልኻሉ ቅድመ ምድላዋት ከም ዝገበረ ይገሊጹ። ፖሊስ ብዛዕባ እቲ ኩነታት ብተወሳኺ ኣብ ዝሃቦ ሓበሬታ እቲ ዘጋጠመ ጎንጺ ምስቲ ኣብ ኤርትራ ዘሎ ኣመራርሓ ብዝተሓዝ ኣብ ኖርወይ ከምኡ ድማ ኣብ ካልኦት ክፋላት ዓለም መንጎ ኤርትራውያን ተፈጢሩ ዘሎ ዘይምስምማዕ ዝተሓሓዝ እዩ ድሕሪ ምባል እቲ ጎንጺ ግና ብናይ ደገ ወገናት ወይ ብናይ ውሽጢ ወገናት ይድፋእ ድዩ ኣይድፋእን ዝኾነ ሓበሬታ ከም ዘይብሉ ይገሊጹ። ብዛዕባ እቲ በቶም ማሕበር ናይ ኤርትራውያን ተዳልዩ ዝነበረ መደብ ኣመልኪቱ ድማ ፖሊስ እቲ ብናይ ኤርትራውያን ማሕበር ተዳልዩ ዝነበረ መደብ ሕጋዊ ኣገባብ ዝተኸተለ እዩ ድሕሪ ምባል ፖሊስ ድማ ኣብ ትሕቲ ሕግታት መሰል ምትእኻብ ነቲ መደብ ንክከላኸለሉ ግዴታ ኣለዎ ድሕሪ ምባል ኣብ ህዝባዊ ቦታታት ምትእኻብ ከምኡ ድማ ሓሳብካ ብናጻ ምግላጽ ሕገ መንግስቲ እታ ሃገር ዘፍቅዶ መሰል እዩ ኢሉ። ፖሊስ ኣብ መወዳእታ መግለጺኡ ዝኾነ ውልቀ ሰብ መሰሉ ብውሑስ ኣገባብ ንኽጥቀመሉ ፖሊስ ንዝኸውሕስ ግዴታ እዩ ዘለዎ። ኣብ ርእሲ እዚ ግና ንህዝባዊ ጸጥታን ስርዓትን ሓደጋ ዝኸውን ረበሻ ከይፍጠር እዩ ዝከላኸል። ኣብዛ ከተማ ድማ ንጎነጽ ዜሮ ተጻዋርነት እዩ ዘለና። ከምቲ ኣብ ካልእ ከተማታት ዝተረኣየ ብፍላይ ድማ ኣብ ቀረባ እዋን ኣብ ወርሒ መስከረም ኣብ በርገን ዘጋጠመ ኣብ ጎደና ምበኣስን ረበሻ ምፍጣርን ኣብዛ ከተማ ኣይንቕበሎን ኢና። ዝቕጽዕ ፍጻመታት እንድሕር ኣጋጢሙ ዘሎ ድማ ነቶም ዝፈጸምዎ ሳዕቤን ብዘኸትል ፖሊስ ምክትታል ክገብረሉ እዩ ክብል ገሊጹ ኣሎ። ብመሰረት ናይ ኖርወይ ማዕከናት ከኣ ነቲ ብማሕበር ኤርትራውያን እታ ከተማ ዝተዳለወ መደብ ንምቁራጹ ካብ ካልእ ከተማታት ከይተረፈ ዝመጹ ኣስታት 200 ውልቀ ሰባት ተቃውሞኦም የስምዑ ከም ዝነበሩን ኣብ ውሽጢ ከኣ ኣብቲ መደብ ካብ 50 ክሳብ 100 ዝበጽሑ ውልቀ ሰባት ከም ዝነበሩ ፖሊስ ድማ ነቲ ዝነበረ ዕግርግር ፋሕ ንምባል ዘንብዕ ጋዝ ክጥቀም ከም ዝተገደደ እውን ገሊጸን ኣለዋ። ብዛዕባ እዚ ትማሊ ምሸት ኣብ መንጎ ኤርትራውያን ኣብ ኖርወይ ኣጋጢሙ ዘሎ ፍጻመ ብዝምልከት NRK እትበሃል ናይ ኖርወይ ማዕከን ዘርጊሓቶ ኣብ ዘላ ጸብጻብ ድማ ወሃቢ ቃል ናይቶም ኣብቲ ፍጻመ ተሳቲፎም ዝነበሩ ኣባላት ፖሊስ ዝኾነ ጆን ሎከን ንጸጥታ ናይቶም ኣብቲ ፍጻመ ተሳቲፎም ዝነበሩ ከምኡ ድማ ኣብቲ ከባቢ ዘለዉ ብምስጋእ ነቲ መደብ ከቋርጽዎ ከም ዝተገደዱ ክዛረብ እንከሎ ነቲ መደብ ጠጠው ንምባል ሰልፊ ዘካይዱ ዝነበሩ ድማ ነቲ እቲ መደብ ዝካየደሉ ቦታ ጋሪድዎ ዝነበረ ናይ ሓጺን ሓጹር ፈንጢሶም ክኣትዉ ከም ዝፈተኑን ፖሊስ ድማ ነቲ ዝነበረ ዕግርግር ጠጠው ንምባል ዘንብዕ ጋዝ ከም ዝተጠቀመን እያ ገሊጻ። እዛ NRK እትበሃል ማዕከን ምስ ኣዳለውቲ ናይቲ መደብ ክትገብሮ ዝፈተነት ርክብ ከም ዘይሰለጣ ክትገልጽ እንከላ ምስቶም ነቲ መደብ ዝቃወሙ ዝነበሩ ግና ርክብ ከም ዝገበረትን ቃሎም ከም ዝሃብዋን እያ ሓቢራ። ሓደ ካብቶም ቃሎም ዝሃቡ ጴጥሮስ ገብረ እግዚኣብሄር ዝበሃል ነቲ መደብ ንምቅዋም ካብ ከተማ ኦስሎ ናብ ክርስቲያን ሳንድ ዝመጸ ከም ዝኾነ ክትገልጽ እንከላ ንሱ ኣብ ዝሃበ ሓበሬታ ድማ እቲ መደብ ነቲ ኣብ ኤርትራ ዘሎ መሪሕነት ዝድግፍ እዩ ዝብል እምነት ከም ዘለዎን ኣቐዲሞም ከኣ ብዓርቢ ብዛዕባ እቲ መደብን ከጋጥም ብዛዕባ ዝኽእልን ኣመልኪቶም ንፖሊስ ሓበሬታ ሰዲዶም ከም ዝነበሩ እታ ከተማ ከይትርበሽ ካብ ዝብል ድማ እቲ መደብ ካብ ማእኸል እታ ከተማ ናብቲ ካብ ከተማ ወጻኢ ዝርከብ ቦታ ከም ዝገዓዘ ሙሉእ መዓልቲ ድማ እቲ መደብ ኣበይ ይትካየድ ከም ዘሎ ክደልዩ ከም ዝወዓሉን ኣብ መወዳእቱ ኣማስዮም ከም ዝረኸብዎን ተቃውሞኦም ከም ዘስምዑን ይገሊጹ። ብዛዕባ እቶም ተቃውሞኦም ዘስምዑ ኣመልኪታ እዛ ማዕከን ጽሒፋቶ ኣብ ዘላ ጸብጻብ እቶም ነቲ መደብ ተቃውሞኦም ዘስምዑ ብዙሖም ኣስታት 200 ከም ዝበጽሕ መብዛሕትኦም መንእሰያት ኮይኖም ካብ ከተማታት ኦስሎ፣ ስታቫንገር፣ በርኸንን ከም ዝመጹን ገለ ካብኦም ድማ ነቲ መጋረዲ ዝነበረ ሓጻዊን ጥሒሶም ክሓልፉ ከም ዝፈተኑን ፖሊስ ግና ዘነብዕ ጋዝ ከም ዝፈነወሎምን እያ ገሊጻ። እቲ ነዛ ማዕከን ብዛዕባ እቲ ፍጻመ ሓበሬታ ዝሃበ ወሃቢ ቃል ናይቲ ፖሊስ ዝኾነ ሎከን ድማ እቶም ዝቃወሙ ዝነበሩ መንእሰያት ነቲ መጋረዲ ዝነበረ ሓጻዊን ክሓልፉ ኣብ ዝፈተኑሉ እዋን ዘንብዕ ጋዝ ከም ዝተፈነወሎም፣ ይኹን እምበር የእማን እውን ክስንድዉ ከም ዝጀመሩ፣ ክሳብ ሕጂ ከኣ ዝተጎድአ ኣሎ ድዩ የለን ንጹር ሓበሬታ ከም ዘይብሉ እዩ ገሊጹ። ሰራዊት እስራኤል ብመንገዲ ናይ ውግእ ነፋሪቱ ሓንቲ ኣብ ቀይሕ ባሕሪ ናብ እስራኤል ኣቕኒዓ ዝነበረት ድሮን ከም ዘውደቐ ገሊጹ። እታ ሰብ ኣልቦ ነፋሪት ወይ ድሮን ጌና ናብ ክሊ ኣየር እስራኤል ከይኣተወት እንከላያ ኣብ ቀይሕ ባሕሪ እንዳዘንበየት እንከላ ሰራዊት እስራኤል ብነፈርቲ ውግእ ገይሩ ከውድቓ ዝወሰነ። ብመሰረት ማዕከናት ዜና እስራኤል ተዘርጊሑ ዘሎ ሓበሬታ ድማ እቲ ፍጻመ ኣብ ዘጋጠመሉ እዋን እቲ ምፍንጃር ክሳብ ወደባዊት ከተማ እስራኤል ዝኾነት ኢላት ከም ዝተሰምዐ ተሓቢሩ ኣሎ። ኣቐዲሙ ሰራዊት እስራኤል ናብቲ ከባቢ ይመጽእ ኣሎ ንዝበሎ ሓደጋ ንምክልኻል ክልተ ጸረ ሚሳይል ተኩሱ እኳ እንተነበረ፣ እቲ ዝነበረ መጠንቀቕታ ግና ድሒሩ ሓቀኛ ከም ዘይነበረ እዩ ገሊጹ። ውግእ ሓማስን እስራኤልን ካብ ዝጅመር ኣትሒዙ ኣብ የመን ዝርከቡ ዕጡቓት ሑቲ ናብ እስራኤል ዘቕንዐ ድሮናትን ሚሳይላትን ፈንዮም ዝፈልጡ ኮይኖም፣ ገሊኡ ብኣሜሪካ፣ ገሊኡ ድማ ብሰራዊት እስራኤል ጸረ ሚሳይላትን ነፈርቲ ውግእን ተፈንዩሉ ክዓንዩ ተራእዩ ነይሩ። ሚኒስትሪ ፍትሒ ሩስያ ንቀዳማይ ሚኒስትር እታ ሃገር ነበር ሚካኤል ካስያኖቭ ኣብ ዝርዝር መዝገብ ተለኣኣኽቲ ሓይልታት ደገ ኣስፊርዎ። ከምዚ ዓይነት ውሳነ ሚኒስትሪ ፍትሒ ሩስያ እታ ሃገር ንዝኾነ ጸረ መንግስቲ ተቃውሞ ንምግታእ ብሰፊሑ እትጥቀመሉ መስርሕ እዩ። ንፕሬዚደንት ቭላድሚር ፑቲን ብቁሉዕ ዝነቅፍ ቀዳማይ ሚኒስትር ሩስያ ነበር ካስያኖቭ ሩስያ ለካቲት 2022 ኣብ ልዕሊ ዩክሬን ሙሉእ ወራር ድሕሪ ምፍጻማ ነዊሕ ከይጸንሐ እዩ ካብ ሩስያ ወጺኡ። ካብ 2000 ክሳብ 2004 ኣብ ፈለምቲ ዓመታት ፕሬዚደንታዊ ስልጣን ፑቲን ከም ቀዳማይ ሚኒስተር ዘገልገለ ኮይኑ፣ ንወራር ሩስያ ኣብ ልዕሊ ዩክሬን ድማ ብቁሉዕ እዩ ኮኒኑ። እቲ ሊበራላዊ ወይ ናጻ ኣተሓሳስባ ዘሰጉም ፋይናንሳዊ ክኢላ ቀዳማይ ሚኒስተር ነበር ሕጂ ኣብ ስደት እዩ ዝነብር ዘሎ። ብዙሓት ነቐፍቲ ሩስያ፣ ጉጅለታት ሲቪላዊ ማሕበራትን ኣብ ዝርዝር እዚ ተለኣኣኽቲ ሓይልታት ደገ ዝብል መዝገብ ሰፊሮም ይርከቡ። እቶም ብኸምዚ ዝተበየኑ ሰባት ኣብ ሕትመታቶም ከምኡ እውን ኣብ ማሕበራዊ መራኸቢታት ብዛዕባ ተለኣኣኽነት ደገ ዘለዎም ኩነታት መብርሂ ከእትዉን ንሰበ ስልጣን ድማ ብዛዕባ ምንጪ ገንዘቦም ዝርዝር ሓበሬታ ክህቡን እዮም ዝግደዱ። ኣብ ፖለቲካዊ ህይወት ሩስያ ዘለዎም ተሳትፎ ኣዝዩ ድሩት እዩ ዝኸውን። ሚኒስትሪ ፍትሒ ሩስያ ኣውፂኡ ኣብ ዘሎ መግለጺ፣ እቲ ቀዳማይ ሚኒስትር ነበር ንፍሉይ ወተሃደራዊ ስርሒት ዩክሬን ከም ዝተቃወመ፣ ከምኡ እውን ኣባል ኮሚተ ጸረ ኩናት ሩስያን ንጥፈታቱ ንፖሊሲ ወጻኢን ውሽጣውን ሩስያን ንምጽላም ዝዓለመ ምዃኑን እዩ ገሊጹ። ኣብ መጀመርታ እቲ ተለኣኣኺ ወጻኢ ዝብል ሕጊ ኣብተን ካብ ወጻኢ ምወላ ዝረኽባ ዘይመንግስታውያን ትካላት እዩ ዝትግበር ነይሩ። እንተኾነ ግን ቀስ ብቐስ ኣብ ትሕቲ ጽልዋ ወጻኢ ተባሂሎም ዝንቀፉ ውልቀ ሰባትን መራኸቢ ብዙሓንን ሩስያውያንን ይኹኑ ወጻእተኛታት ንምሕዋስ ክሰፍሕ ተገይሩ እዩ። ኣብ ወርሒ ግንቦት ላዕለዋይ ቤት ፍርዲ ሩስያ እቲ ብቀዳማይ ሚኒስተር እታ ሃገር ነበር ዝምራሕ ሰልፊ ህዝባዊ ናጽነት ክስረዝ ኣዚዙ እዩ። እታ ንእሽቶ ሊበራላዊት ተቃዋሚት ሰልፊ ሓደ ካብቶም ኣንጻር ፑቲን ድምጾም ዘስምዑ ነቐፍቲ ሓደ ዝኾነ ቦሪስ ኖምትዞቭ ኣባል ዝነበረላ ኮይና፣ ኣብ 2015 ኣብ ጥቓ ክረምሊን ብጥይት ከም ዝተቐትለ ዝዝከር እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።